ሓወይ ዝመረጻ ጓል ሄዋን። ጸሓፊ መንሱር ናፍዕ፣ ኣቕራቢ ሃብቶም ሓጎስ። ደቂ ታፍላ ጎረቤትናን መተዓብይትናን እየን። ብኹሉ ነገራተን እዱባት ስለ ዝኾና ኣብ ግምት ክነእትወን እየ ንኣቦይ ሓቢረዮ። ንሳተንስ ላዕሊ ላዕሊ እየን ዝጥምታ ኣደኻ፣ በለትኒ ኣዶይ ነቦይ ቀዲማ። ደሓን ነቦኻ ሰሚዕኻ ደኣ ንዓርኮም ጸውዓዮ እሞ ጽባሕ ንጽውዖም፣ በልኩ ኣፈርክቡ ክኸውን ከም ዘይብሉ እናኣመንኩ። ንዓ ደኣ ሕጂ ጉየ፣ ሓውኻ ከይጠዓሰ እንከሎ ክንጓየ ዘለና። እምበር ኣነስ ወላ ወላ ኣይኣመንክዎን ዘለኹ። ጥርጣረኣ ገለጸት ኣደይ። ሓቀይ ኣደኻ፣ ንዓ ደኣ ኺድ። ኣቦይ እውን ወሰኸ። ካብኡ ንላዕሊ ካልእ ሓበሬታ ክመጸኒ ስለ ዘይክእል፣ ዘረባ ከየዳግም ብድድ በልኩ። ኣቦይ ታፍላ ገዛ ናብ ዝመጽሉ መዓልቲ ኣጋጣሚ ኣብ ቤት ስለ ዝነበርኩ፣ እቲ ዝርርብ ብምሉኡ ክከታተሎ ዕድል ረኺበ። እቲ መልእኽቲ ድማ ብጥቕልሉ ንእማጼ እንትኸውን ጓል ብኸመይ ከም ትረክብ ዘማእኸለ እዩ ነይሩ። ኣቦይ፣ ርኢኻ ኣለኻ ታፍላ ሓወይ፣ ብምባል እታ ትምረጽ ጓል ከመይ ክትከውን ከም ዘለዋ ክዝርዝር ሰማዕኩዎ። እምሃጼን ወደይ ኣዝዩ ዝሑል እዩ። ኢድካ ኣእቲኻሉ እውን ዝናኸስ ኣይኮነን። ስለዚ ዘለዎ ባህሪ ኣስተብሂልካ ንዕኡ ትኸውን ጓል ምረጸሉ። ኣነ ዘለኒ ጸገም ትርእየኒ ኣለኻ። ካባኻ ሓሊፈ ድማ ንዝሓቶ የብለይን፣ በለ። እህም ድሕሪ ምባል ኣቦይ ዓደኪኤል ኣብ ሓሳብ ኣትዮም ነዊሕ ዝም በሉ። ንሓወይ ትኸውን ጓል ከም ዝረኽቡ ስለ ዝተኣማመንና፣ ኩልና ድማ ኣፎም እናሓለና ተጸበና። ኣቦይ፣ ኣደይ፣ ከምኡ እውን ኣነ ሳልሳዮም ኢና ኣብ ቤትና ዝነበርና። እምሃጼን ሓወይ ግን እንታይ ኮይኑ እዩ ባዕሉ ጓል ዘየምጽእ? ኣብ መንጎ ዝመጸኒ ፍሉይ ሓሳብ እዩ። ባሕሪ ሓወይ እናፈለጥኩ ከምኡ ዝብል ሕቶ በጊሰ፣ ግና መልሲ ናይቲ ዘልዓልክዎ ሕቶ ከይረኸብኩ እንከለኹ፣ ኣቦይ ዓንደኪኤል ክዛረቡ ሰማዕክዎ። እሞ ክሓስብ ኣለኒ ዞማይ ሓወይ። መውስቦ ቀሊል ነገር ኣይኮነን። መማጽእ ድማ ይርገም እምበር ኣይምረቕን እዩ። ኣነ ግና ክምረቕ ስለ ዝደሊ ደፋእ ኢለ ሓሲበ እቲ ዝኸውን ክነግረካ እየ። ጥዕይቲ ሰበይቲ ድማ ካብ ኣምላኽ እምበር ካብ ሰብ ስለ ዘይኮነት፣ ንዕኡ ኣሚንና ኢና ጓል ነምጽእ። ስለዚ ጽቡቕ ቅነ ይግበሮ፣ ኣምላኽ ድማ ናይ ልብና ይሃበና፣ ኢሎም ልቦና ዘለዎ ቃላት ኣፍሲሶም ብድድ በሉ። በሉ ተቋጺርኩም ኣይበለና፣ ድሕሪ ሰሙን ክምለስ እየ። ተፋንዮምና ወጹ። ኣቦይ፣ እምሃጼን ሓወይ ባዕሉ ጓል ከምጽእ ዕድል ዘይንህቦ። ዓርኩ ነቦይ ካብ ቤትና ምስ ወጸ፣ ኣነ ዝኣምነሉ ሓሳብ ዘቕረብኩ። ኣደይን ኣቦይን ግና ዘቕረብክዎ ሓሳብ ዘገርም ክመስል ቀው ኢሎም ጠመቱኒ። ሓቀየ፣ ሓሳበይ ኣነጸርኩ። ምኽንያቱ ባዕሉ ከምጽእ እንተኽኢሉ ንዕኡ እውን ገለ ዕግበት ዝስምዖ፣ ብድሕሪኡ ገለ ነገር ከይፍጠር እሞ ኣሰካፊ ከይኸውን። ወሰኽኩ። ኣንታ ክፍለጼን ወደይ፣ በለ ኣቦይ ኣተኲሩ እናጠመተኒ። ባዕሉ እንተዘምጽእ ደኣ ከምዚ ትርእየና ዘለኻ ሰባት መድከምና ዲና? ባዕሉ ከም ዘየምጽእ ስለ ዝፈለጥና ኢና ተመርዖ ክንብል ተኸኺልና ዘለና። ሕጂ ድማ ዝሰምዐካ እንተኾይኑ ሃየ እዛ ትብለና ዘለኻ ንዕኡ በሎ። ከምኡ እንተገይሩ ደኣ ሰብ እኳ ኣይመድከምናን፣ በለኒ ኣቦይ ካብ ስክፍታ ከይረሓቀ። ስክፍትኡ ካብ ባዶ ዝብገስ ከም ዘይኮነ ኣነ እውን ዝኣምነሉ እዩ። ግና ምፍታን ድማ ሕማቕ ኣይኮነን። ከይወሰንካ ብይኸውን ምኻድ ሕማቕ። ሕራይ በልኩ። ካብ ስድራይ ተቓውሞ ስለ ዘይገጠመኒ ደስ ኢልኒ ነበረ። ስለምንታይ ምዃኑ ኣይፈልጥን፣ ምስ ኣሕዋተይ ከተማ ወጺእና ሻሂ ዝሰተናሉ መዓልቲ እያ ኣይዝክሮን እየ። ናይ ልምዲ ጉዳይ ድዩ ካልእ ክገልጾ ዝኽእል ኣይኮንኩን። እታ መዓልቲ እቲኣ ግና ንሓወይ ሻሂ ከስትየካ እየ ኢለ ብሓባር ከተማ ከም ንወጽእ ገይረ። እምሃጼን ሓወይ፣ ሰባት ካብ ነድክም ባዕልኻ ትኾነካ ጓል ዘይትመርጽ፣ በልክዎ ኣብ መንጎ ዕላልና ኣርእስቲ ቀይረ። እምሃጼን ንዓይ ንምንኣስ ሓዉ ከም ዝሓፈረ ደኒኑ ኣስቀጠ። እንታይ ጥዑያት እሞ ኣለዋ? ቅንዕ ኢሉ መለሰለይ። ኣብ ኣስመራ ምሉእ ንሓዳር ዝኾና ጥዑያት ኣዋልድ የለዋን። ግብረ መልሱ ገረመኒ፣ ብልበይ ኣሰላሰልኩ። እምሃጼን ሓወይ፣ ኣይሰኣናን እየን፣ በልክዎ ቅልጥፍ ኢለ። እሞ ኣነ እንተምጻእኩልካኸ? መልሱ ክሰምዕ ተሃንጥየ ተጸበኹ። ግና ዝኾነ ይኹን መልሲ ከይረኸብኩ ስለ ዝረብረብኩ፣ ሕቶይ ኣወንዚፈ ዘረባይ ቀጸልኩ። እንታይ መሲልካ ኣመሃጽዮን? ይከታተለኒ ይከታተለኒ ንምርግጋጽ ቀው ኢለ ጠመትክዎ። እዞም ዓበይቲ ንሓንቲ ጓል በቲ ናቶም መምዘኒ እዮም ዝርእይዋ። ንሕና ድማ መምዘኒ ካልእ እዩ። ንሶም ወሓለ ድያ ናይ ኣደኣ ድያ ወሲዳ ኢሎም ክመርጹ እንከለዉ፣ ንሕና ምልክዕቲ ድያ ትፍተዊ ድያ እዩ መምረጺና። ከምኡ ስለ ዝኾነ እየ ባዕልኻ ምረጽ ዝብለካ ዘለኹ። ኣመሃጽዮን እቲ ዕላል ከም ዝጸልኦ ርእሱ ክሓክኽ ጀመረ። እታ ንዓይ ዝብላ ባዕላ ክትመጽእ እያ ድማ በለኒ ነዊሕ ብስቕታ ተዋሒጡ ድሕሪ ምጽናሕ። ባዕላ ደኣ ቀደም ዘይትመጽእ እናበልኩ ብልበይ ቀው ኢለ ጠመትክዎ። እወ፣ እቶም ኣቦታትና ዝብልዎ ከምኡ እዩ። ግና ናህና ተራ ድማ ክህልዎ ኣለዎ። ብዝኾነ፣ ካብተን ኣነ ዝፈልጠን ኣዋልድ ይኾናኻ እየን ዝበልክዋ ክርእየልካ ትሰማማዕ ዲኻ? ደሓን ሕራይ ይርእየን። ንፈለማ እዋን ኣወንታዊ ምላሽ ሂብኒ። ካብ ሽዑ ጀሚረ ድማ ንሓወይ ትኸውን ጓል ከናዲ ጀመርኩ። ኣዒንተይ ፈለማ ኣብተን ብጽቡቕ ዝቐርባኒ ከም መሓዙተይ ዝርእየን ኣዕሊበ። ካብ ዘይትፈልጣ ትፈልጣ ከም ትሓይሽ ብዙሓት ዝሰማምዕሉ ጉዳይ እዩ። ካብ ዘይትፈልጦ መልኣኽ ትፈልጦ ሰይጣን እኳ ዝበሃል። ግና ኣብ ሓወይ ከይበጻሕኩ እንከለኹ፣ እዚኣ ከምዚ'ያ፣ እዚኣ ክትሕይሎ'ያ፣ እዚኣ ኣዝያ ተዛራቢት ኮይና እናበልኩ ዳርጋ ንኹለን ካብተን ናይ መርዓ ረቋሒታት ባዕለይ ኣባሪዐየን። መርዓ ጓል ሰብ ክትፈርድ ድሕር ከም ዘይትብል እዩ ዝገብረካ። ዘሎን ዘየሎን ኣበራት እናምጻእካ፣ ማእለያ ዘይብለን ኣዋልድ ካብ ዕድል ናይ መርዓ ክትኮልፈን ትሓጊ። ጓል ክስቶ ከምዚ እንድያ። ክስቶ ምስ ማእለያ ዘይብሎም ኣወዳት ትረአ። ክስቶ ደኣ ኣበር እንተ ዘይህልዋ፣ ተሓጽያ ዶ ምተገድፈት? ኣብ ልዕሊ ጓል እንታይከ ዘይበሃል? ጽንዓት ይሃብን ኣዋልድ ሃገርና። ኣብ ምርጫ መርዓ ዳርጋ ዘይበሃልኦ የብለንን። ትምርዓዋ ትስእን ኢኻ ዝብል ብዙሓት ዝኣምኑሉ ዘረባ፣ ካብዚ ዘየድሊ ረቋሒታት ናይ መርዓ ከም ዝመጸ መቸም ኣነ ጥርጥር የብለይን። እምበር ንኻልእ ዘይተሳእነት ንመርዓ ትኸውን ጓል ክትሰኣን ኢልካ ዝሕሰብ ኣይኮነን። መቸም ከምቲ ዘይርካ ዘይርካ ኣብ መወዳእታ ሰታሪትካ ቤትካ እዩ ዝበሃል፣ ንዓይ ድማ ኣብ መወዳእታ ጓል ገዛውተይ ሰታሪተይ ኮይና። ኣዒንተይ ካብ ጓል ገዛውተይ ርሒቐን ካልኦት የማዕድዋ ምንባረን ከይገረመኒ ኣይተረፈን። ምኽንያቱ ከም ጓል ገዛውትኻ ጌርካ ዝያዳ ትፈልጣ ሰብ ኣላ ኣይብልን እየ። ብፍላይ ከም ደቂ ገዛውቲ ነዊሕ ዝገበርካ እንተኾይንካ ንኽትፈልጣ ብዙሕ ዕድል ኣጋጣምን እዩ ዘለካ። ሳሌም ጓል ገዛውተይ ድማ ብዙሕ ብልጫ ዝብሎ ባህርያት ዝረኣኹላ፣ ሓወይ ብዕድመ ኣዝዩ ከይዓብያ እንተዘይኮይኑ ኣብ ልዕሊኣ ካልእ ስክፍታ ኣይነበረን። እቲ ዘገርም ጓል ክትምረጽ እምበር ክትመርጽ ዘለዋ ዕድል መሰልን ከም ወዲ ተባዕታይ ምዃኑ ዘይምርዳእ ብዙሓት ስለ ዝኾንና፣ ኣነ እውን ናይ ሳሌም ድሌት ከይፈለጥኩ ንሓወይ ከርእያ ብሓሳበይ ወዲኤዮ ዝነበርኩ። ሳልሳይ ክፋል ይቕጽል።